ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና ከመይ ቀኒኹም? ሎሚ እምበኣር ካልኣይ ክፋል ኣብቲ ዝሓለፈ እዋን ዘቕረብናዮ ምስ ፍሉይ ጋሻ ኢልና ዝሰመናዮ ኣቶ ኢዮብ ፍስሃጽዮን ወይ ከዓ ማህሌታይ ያረድ ዘካየድናዮ ቀዳማይ ክፋል ኣቕሪብና ነርና። ኣብቲ እዋን እቲ ኢዮብ ንኸባቢ 24 ዓመታት ዳርጋ ቀሪቡ ኣሎ። ኣንጻር HIV ብድፍረት ናብ ህዝቢ ቀሪቡ ጎስጓስ ዘካይድ ዜጋ እዩ። ኣብቲ እዋን እቲ ኣብ ዝተፈላለዩ ቦታታት ዘካይዶ ዝነበረ ጎስጓሳት ጠቒሱልና ነይሩ። ዘጋጠሞ ፍሉይ ተርእዮታት ጠቒሱ ነይሩ። ኮታ ምስኡ ዝተኣሳሰር ካልእ ኣርእስቲ እውን ኣልዒልና ነርና። ኣብታ ናይ መወዳእታ ኣብ ቀዳማይ ክፋል ዘቕረብናዮ ሕቶ ኣብኡ ኢና ንሎሚ ኣስጌርናኩም። ኢዮብ፣ እንቋዕ ደሓን መጻኻ። እሞ መጀመርያ ሎሚ እውን እንቋዕ ደሓን ጸናሕካ። ሕራይ፣ ጽቡቕ። ኣብ ዝሓለፈ እዋን ብዙሕ ኣዕሊልና ነርና ምስ ናትካ ተመክሮ ዝኸይድ። ከምዚ ኣቐድም ኣቢለ ክጠቕሶ ዝጸናሕኩ ትቕጽል ሕቶ ዝነበረት፣ እዚ ክንዲ ዝኣክል ዓመታት ጎስጓስ ዘካየድካሉ ኢዮብ፣ ገለ ሰባት ኢዮብ HIV ተሰካሚ ኣይኮነን፣ ሰባት ከድሕን ኢሉ ዝተዓጠቐሉ እዩ፣ ከም ተዋስኦ እዩ ዘቕርቦ ዝብሉ ኣለዉ። ንሕና ሓቂ ሓይሽ ወረቐትካ እውን ኣየርኣኻና። ኩሉ ሰብ ብእምነት እዩ ክኸይድ ጸኒሑ፣ HIV ከም ዘለካ ኢና ንፈልጥ፣ ብእምነት ማለት እዩ። እዚ ክሳብ ክንደይ እዩ? ናይ ብሓቂ ዲኻ ኢዮብ HIV ዘለካ? በዚ ክንቅጽል። እንታይ መሲልካ ዮናስ? እወ። ሕማም ተተምኒኻ ኣይታሽሙ ትገብሮ ኣለኻ። ኣይትትምነዮ ኢኻ። እወ። ዘይብልካ ሕማም ኣለኒ ክትብል ኣዝዩ ነውሪ እዩ። ባህልና ከማን ኣይኮነን። እዚ ትብሎ ዘለኻ ብዙሕ ግዜ የጋጥመኒ። እንታይ ይብሉኻ? ተልእኾ፣ እዚ ሲ ተልእኾ ኣለካ እዮም ዝብሉኒ። ዕላማ። ዕላማ ኣለካ እምበር እስኻስ ሃልዩካ ኣይኮነን። ተዝህልወካ ደኣ እሞ ክንደይ ሰብ ድያ ክትረግፍ ንሪኣ ዘለና? እወ። ክንደይ ሰብ ድያ ትረግፍ ዘላ? ክንደይ ሰብ ኣብ ቅድሜና ኣብ ገዛውትና ገለመለ እንዳረገፉ፣ ኦፍ ኮርስ፣ እስኻ ዘፅዘጥ እንዳበልካ ትኸይድ፣ መመሊስካ ከዓ እንዳታሽሙ እናበለ፣ ከምዚ ዓይነት ኣዘራርባ ይመፅእ እዩ። እወ። ግን ከምቲ ኣቐዲመ ዝበልኩኻ፣ ሕማም ኣይትትምነዮን ኢኻ፣ ሕማም ኣይትበጎን ኢኻ፣ ሕማም ከዓ ዘይብልካ ከዓ ኣለኒ ክትብል ኣይትኽእልን ኢኻ። ኣነ ሕክምና ዝፈልጠኒ፣ ኣብ ሓዝሓዝ ዝከታተል መድሃኒተይ፣ ወረቐተይ ዘለኒ ባይታሽሙ እዩ። ሕጂ እውን እቲ ወረቐት ከርእየካ ክእል እየ። ወረቐተይ ኣብ ምሳይ ኣሎ፣ ኣብ ጁባይ ኣሎ፣ ከርእየካ ክእል እየ። ሕጂ ኩሉ ነገራይ ሲ ወግዓዊ ተሰካሚ HIV ደኣ እምበር ተልእኾ ሃልዩኒ ኣይኮንኩን። ተልእኾ ግን ኣለኒ። ተልእኾ እንታይ እዩ እንተልካ፣ ድሕነት መንእሰያት፣ ድሕነት ህዝበይ፣ እቲ እዚ ዘሎ ወለዶ፣ እዚ ዝመፅእ ዘሎ ወለዶ ካብ HIV ነፃ ኮይኑ ክሪኦ ይደሊ። እቲ ንዓይ ዘጋጠመኒ ንደቀይ ከጋጥሞም ኣይደልን እየ። ነዞም መንእሰያት ከጋጥሞም ኣይደልን እየ። እዚ እዩ እቲ ተልእኾ፣ ተልእኾ እዚ እምበር እንታይ እዩ እሞ? ንፀላኢኻ ከማን ኣይትትምነዮን ኢኻ ንHIV። ንፀላኢኻ፣ ሕማም ንፀላኢኻ ኣይትትምነዮን ኢኻ። ዋላ ንፀላኢኻ፣ ዋላ ንዝፀላእካ ኣይትትምነዮን ኢኻ። እዚ ሕማም እዚ ንፀላኢኻ ከማን ኣይትትምነዮን ኢኻ። ዋላ ይፅላእካ እቲ ሰብ ኣይትትምነዮን ኢኻ። ስለዚ እዚ ይመስል እምበር፣ እዚ ትብሎ ዘለኻ ሓቂ እዩ፣ ይዝረብ እዩ፣ ይዝረብ እዩ። ክሪኡኻ ከለዉ ከዓ 24 ዓመት ገይሩ፣ ዋ፣ እንታይ እዮም እዚኣቶም እምበር ሓቂ እዩ ይብልኻ። ካልኦት ሰባት ከዓ ክዓርፉ ከብሉ ገለ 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 ሪእዎም። እቲ ምዕራፍ ፅሑፍቶ እዩ። ኣካይዳኻ እዩ። ኣካይዳኻ እዩ። እንታይ ትገብር፣ እንታይ ትብል፣ ከመይ ጌርካ ትኸይድ? HIV ክገርመካ 65 ሚእታዊት ምስ ሓንጎል እዩ ዝተኣሳሰር። ክትኣምኖ ኣለካ፣ ክትቅበሎ ኣለካ፣ ፀፅቡቑ ክትሓስብ ክትክእል ኣለካ። እቲ 20 ሚእታዊት ምስ ኣመጋግባኻ እዩ ዝተኣሳሰር። እቲ 15 ሚእታዊት ከዓ ምስ ፍኑው ስጋዊ ርክብ እዩ ዝተኣሳሰር። ተረዲእኻ? ነዚ እንተማሊእኻ 100 ካብ 100 ክትነብር ትኽእል ኢኻ እስኻ። እዚ ስለ ዘማላእኻ ኢኻ ትብል። ኣነ ሓደ ሓደ ግዜ ይርስዖ እየ። ኣለኒ ድዩ የብለይን ኢለስ ይርስዖ። ከምኡ ስለ ዝኾንኩ እየ። ምክንያቱ ኣለኒ ኢለ ኣይጭነቕን እየ ኣነ። ዋላ ሰብ በዚ እዚ እዮብ እናበለ እንተኸይዱ ኣብ ጽርግያ ከማን ብፍጹም እዝኒ ይህቦኒ። ምክንያቱ ብግልጺ ዝምህረሉ ጉዳይ ስለ ዝኾነ፣ ፈሊጡ ፈሊጡ ንዓይ ሰብ ዝምልኣለይ የብለይን። ሓንቲ ይምልኣለይ። ብዛዕባይ ብኩነታተይ ፈሊጡ ዝምልኣለይ ሰብ ስለ ዘይብለይ፣ ዋላ እንተሓመየኒ፣ ዋላ እንተበለኒ፣ ዋላ ከምኡ እንተበለኒ፣ ተልእኾይ ግን እዚ ወለዶ እዚ ካብ HIV ነፃ ኮይኑ ክሪኦ ደሊ ባህገይ እዩ። ጽቡቕ። ሕጂ እምበኣር ናባኻ ክንመጽእ ኢና። ስለዚ ኣረጋጊጽካልና ኣለኻ ማለት እዩ። ንሕና እውን ንጠራጠር ነርና ማለት ኣይኮነን። ግን ከምኡ ዝብል ከም ዝበልካዮ 24 ዓመታት ከመይ ኢሉ ይጸንሕ? ቅድሚኡ ክንደይ እንዳረገፉ ማለት እዩ፣ ብዝተፈላለየ ምኽንያት። እዚ ሲ ከመይ ኢሉ ይኸውን ካብ ዝብል ጥርጠራ ዝመጽእ እዩ። ኣብቲ እዋን፣ እቲ መጀመርያ ክትጅምር ከለኻ ከመይ ነይሩ? እስከ ብኡ ንጀምር። ክትጅምር ከለኻ ከመይ ነይሩ? እቲ ተኣማንነቱ ናይ ብሓቂ ኣለዎ ኢልካ ንምእማን ትገብሮ ነበርካ? እወ፣ ሕጂ ዋላ ኣብ ገለብ ከይደ ክምህር። እወ። ሓንቲ ዕላል ከዕልለካ። እወ። ሽዑ ምስ ካልኣይተይ ጓል እየ ከይደ። ሕጂ ብህይወት የላን። ካሪየር ድያ? እወ፣ ተሰካሚት? ተሰካሚት። እወ። ክልቴና ከይድና፣ ሕጂ እቲ ካብ ጓል ኣንስተይትን ወዲ ተባዕታይን ኣነ መግለጺ ይህብ ብዛዕባ HIV ገለ መለ ገለ ገለ፣ እሳ ኸዓ ቴስቲሞኒ ትህብ። ሽዑ እቲ ኣነ ኸዓ ምስክርነታ ምስ ሃበት እሳ ኸዓ ብድሕሪኡ ኸዓ ሕቶታት ካብ ህዝቢ ቅበል፣ ብኸመይ ተረኺብካ ተኢሎምኒ ኸዓ እቲ ምስክርነተይ ይህብ ኣነ። ከምዚ እንዳበልና ንሰርሕ። ሕጂ ሎምና ኣነ ባድላ ገይረ ነይረ፣ እታ ጓል ከኣ ኣዝዩ ከመይ ዝኣመሰለ ክዳውንቲ እያ ገይራ፣ ጎና ገይራ፣ ታኬት ገይራ ዝኸውን። እዚ እንታይ ኢሎምና መሲልካ? ንስኻትኩም ሲ ሓሲኹም ኢኹም ኣብ ኣኼባ ሙሉእ እዩ። እዚ ኩሉ ህዝቢ ተማሃራይ፣ ሙሉእ ተማሃራይ። እንተ ደኣ ሓቅኹም ኮይንኩም ሲ ዝሓመመ ብቃሬዛ ጌርኩም ዘይተምፁልና ዘይተርእዩና ኢሎም። ከመይ ከም ዝገብር እቲ ሕማም ክንፈልጦ ኢሎምና። ብድድ ኢላ እታ ጓል ሓሪቓ። ብድድ ኢላ ሓንሳብ እዮ ቢላኒ። ብድድ ኢላ። ኣነ ዘይኮንኩ፣ እቲ ኣብ ዓራት ዘሎ ዘይኮነ ዝልብደካ፣ ኣነ ንዓኻ ስለ ዝመስል፣ እዮብ ከኣ ነተን ኣዋልድ ስለ ዝመስል ንልብዶ። ንሕና ኢና ንዓኻ መሲልና ንልብደካ እምበር፣ እቲ ሬሳ ደኣ፣ ምስ ሬሳ ድቅስ ደኣ መዓስ ሕሙም ኮይኑ ኢልና መሊስና ኣለዉ። እወ፣ ሕጂ ቀሊል ነገር ኣይኮነን። ቀሊል ነገር ኣይኮነን። ክንደይ ብድሆ ኣሕሊፍኩም እዩ። እወ፣ ክንደይ ብድሆ። ሕጂ ርኣዮ፣ ሕጂ ቀሊል ኣይኮነን። እሞ ሽዑ እቲ ኣመሓዳሪ ሽዑ ጤል ይህብና ብለካ። ትብዓትኩም። እወ፣ ትብዓትና። እወ፣ እወ፣ እወ። እወ። ሸኽ እዩ ነይሩ፣ ኣመሓዳሪ፣ ጤል ይህብና በቃ። ኣናብስ ኢሉና። ብሓቂ። ደሓር ኣብቲ ሬስቶራንት ከይዱ ገለ በቃ ብጣዕሚ ጽቡቕ ገይሩ ታሽሙ ገይሩ። ተቐቢሉኩም፣ እወ፣ እንጊዱኩም። እወ፣ እንጊድና፣ እወ። ብጣዕሚ ተሓቢኑ ማለት እዩ። እወ። ሕጂ ከም ሳት የጋጥመካ እዩ። ጽቡቕ። እወ። ብኸመይ እዩ ሓሊፉካ? ሕጂ ኣነ እንታይ መሲልካ፣ ከምዚ ዝበልኩኻ ኣብ ውራይ መርዓ እዩ። ኣብ ውራይ መርዓ ማለት እዩ። እወ። ኣብ ውራይ መርዓ ምስ ሓንቲ ጓል ይፋለጥ። ሕጂ እታ ጓል HIV ነይርዋ እዩ። ብስርዓት HIV ነይርዋ እዩ። ሕጂ HIV ስለ ዝነበራ ምሳይ ገዛ ኣሕዲራትኒ። እወ። ምስኣ ምስ ኣሕደረትኒ፣ ብድሕሪኡ ሰለስተ መዓልቲ ገለ ታሽሙ ገይረ። ሕጂ ኣነ ብቁንጅናኣ ገለ መሊኣ ከምዚ ስለ ተመሰጥኩ ምስኣ ሓደ ሰለስተ መዓልቲ ሓዲርካ። ሓዲረ። ሕጂ ምስኣ ምስ ሓደርኩ ብድሕሪኡ ምስታ ሕጽይተይ ምስ ከድኩ፣ ኣብ ናይ መርመራ ዕዳጋ እኽሊ ሲስተር ኣረጋሽ ነይራ ሽዑ፣ ሽዑ HIV ከም ዘለኒ ትነግረኒ፣ እታ ሕጽይተይ ከኣ ነጻ ከም ምዃነት ይንገር ማለት እዩ። እወ። በዚኣ ትሓልፈኒ። ሕጂ ድሕሪ ክንደይ ይኸውን ኣሎ? ምስቲኣ ምስ ተራኸብካ ሳብ ክንደይ? ድሕሪ 90 መዓልቲ። ድሕሪ 90 መዓልቲ። ሰለስተ ወርሒ። ሰለስተ ወርሒ። ሽዑ ባዕልኹም ዲኹም፣ ንምንታይ ከይድኩም? ንመርዓ ኢልና ኢና ከይድና ሽዑ። ንመርዓ ከይድኩም። ንመርዓ ክንገብር ኢልና ኢና ከይድና። በዚኣ ከኣ እታ መርዓ ፈሺላ። ሽዑ ጠርጢርካ ዶ ነርካ? ጠርጢረ ነይረ። ድሓር ሕጂ ጠርጢረ። እወ። ምኽንያቱ ብድሕሪኡ ወረ ከኣ ሰሚዐላ። ኣተንቢሃትለይ እኮ ነይራ እሳ። እዋ፣ እንታይ መሲልካ? ሰብኣየይ ዘዋርን ሰታይን እዩ። ጅግል ኣምፂለይ ብሸውዓተ መርፍእ ሓሊፋ ክብሎ ከሎ ኣነ ነቲ ጉልበታ ጥራይ ዝርኢ ዘለኹ እምበር ሽዑ እውን መጠንቀቕታ ይኮይ ነይሩ። እወ። ልቢ እንተዝገብር ነይረ ተዝኸውን፣ እቲ ካልእ ህርፋን ጥራይ ሃነፍነፍ እየ ዝብል ነይረ። ሰለፍ ርኤ ሃነፍነፍ እየ ዝብል ነይረ። እሱ እዩ እቲ ታሽሙ ዝገበረኒ እምበር። እወ፣ እምበር ዋላ እቲ ጅግል ተሓለፈኒስ ክብል ክሓስብ ኣይከኣልኩን። ሕጂ ግን፣ ሽዑ ግን ሓቂ ዘረባ፣ ሕጂ ዶ ክምካሕ ኮይነ፣ ከምዚ ሕጂ ዘለና ኣፍልጦ ኣብ HIV ከምኡ ኣፍልጦ ኣይነበረኒ። ግደ ሓቂ። እወ። ኦኬ። እወ፣ ሕጂ እዚ ብቁሉዕ ምዝራብካ እኮ እዩ ነቲ ሰብ እውን ዘጠራጥሮ። እወ፣ እወ፣ እወ። ኣብ ሕብረተሰብና ዝሰትሮ ብዙሕ ነገር ኣሎ። እወ። ሰዓል ሓሚሙ እውን ሰዓል ሓሚመ ዘይብል እኮ ኣሎ። ሂዳ ቲቢ ሓሚሙ፣ ቲቢ ሓመ፣ ኖ፣ ኣይኮንኩን። ስቕ ኢላ ቁሪ ወሲደ ብለካ። እወ። ቲቢ ክትመሓላለፍ ከላ እያ እኮ ትሕማም እኳ። ከምዚ ትብሎ ዘለኻ ብቁኑዕ ኮይንካስ ከምዚ ኢለ ብዛዕባ ነብስኻ ክትዛረብ ዘለኻ፣ ከምዚ ኢለ እንተዘይጋገ ነይረ፣ እዚ ንባዕሉ ኣብቲ ሕብረተሰብ ጥርጣረ ፈጥር እዩ ማለት እየ። እወ፣ ብርግፅ፣ ብርግፅ። እንታይ ድዩ መሲልካ? ብዛዕባ ነብስኻ ምዝራብ ልሙድ ኣይኮነን። ብፍላይ ከዓ እዚ ኔጌቲቭ፣ ኔጌቲቭ ዝኾነ ነገራት፣ ኣሉታዊ። ኣሉታዊ ነገራት ዝኾነ እሞ ከዓ፣ እዋ፣ ስማዕ እንዶ፣ ምስ ጓል ክኸይድ እንተሪኢኻያ፣ እንታይ ይብሉኻ? ሓፍተይ እንድዩ ዝብለካ ከሎ፣ ዋላ እቲ ምስ ጓል ክኸይድ እንተሪኢ፣ ሓፍተይ እንድዩ ገለ ኢሉ ታሽሙ። ዘመደይ፣ ቤተሰብ። ዘመደይ፣ ቤተሰበይ፣ ገለ፣ ገለ፣ ገለ። ንዓይ እውን እኮ፣ ኣብ ሓደ ኣጋጣሚ ሲ፣ ንሓንቲ ጓል ሲ ምሳይ ትኸይድ ነይራ። ምሳይ ትኸይድ ነይራ። ኣብ ሓደ ውራይ ኣቲና። መኣስ እዚ? እዚ ቁሩብ ግዜ እዚ ዳርጋ ቅድሚ 5 ዓመት ገለ ኸውን። ሕጂ እንታይ ኢሎማ መሲልካ? ነታ ጓል ኣነ ክሸይን ኢለ ምስ ወፃኹስ፣ እዚ ወዲ ደኣ ትፈልጥዮ ዲኺ? ምስኡ ትኸዲ ኣለኺ? ወሳ፣ እሳ ተሰካሚት እያ እኮ። እወ፣ እወ። ግን ፅቡቕ፣ ኣይትፅላእ ኢኹም ምባል ኣይፀላእካዮን ትኸውን። እወ፣ እወ። እሱ እኮ ከምዚ እዩ ገለ ኢሎሞ። ደሓን ንፈልጦ እየ ኢላቶ። እወ። ሕጂ ረኣያ እሳ፣ ነብሳ ሸፊና፣ ደሓን ንፈልጦ እየ፣ ደሓን። እምበር ኣለና እውን ኣይበለትን። ኣይበለትን። ሓወይ እዩ፣ ደሓን ንፈልጦ እየ ኢላቶ። እወ። ዘመደይ ሓወይ፣ ወዲ ሓትነይ እዩ፣ ደሓን ንፈልጦ እየ ኢላቶ። እወ። ሕጂ ቀሊል ኣይኮነን። እወ። ንኣብነት እየ ዝብለካ ዘለኹ። እወ። ኣብነት ክኾነና ንብል። እታ ዘሕለፈትልካ ኢልካ ዝጠቐስካያ ደሃይ ኣለካ ዶ ንሳ? የላን፣ ብህይወት የላን። ብህይወት የላን፣ ዓሪፋ እያ። እወ። መቸም ኣይተቐበለቶን፣ ብዙሕ እውን ኣይተቐበሎን። HIV ከም ዝዓብቲ እየ ዝበልኳ፣ ክትኣምኖ ኣለካ፣ ክትቅበሎ ኣለካ፣ ፀፅቡቑ ክትሓስብ ክትክእል ኣለካ። እዚ እንተዘይማሊእኻ፣ ካልኣይ ነገር ድሕር ፍኑው ስጋዊ ርክብ ትወስድ፣ ትኸይድ ኮይንካ ኣዝዩ ሃሳዩ። ምክንያቱ እቲ ቫይረስ በቲ ናትና ኣንቲቦዲ እዩ ዝፍጠር። ትፈልጥ ዶ ነይራ ትኸውን ንሳ HIV ከም ዝነበራ? ኣጸቢቓ፣ ኣጸቢቓ፣ ኣጸቢቓ ትፈልጥ። እሞ ኣየሕረቐካን? ንዓይስ እናፈለጠት ስለምንታይ ለኪማትኒ ዝብል ስምዒትካ ከመይ እዩ? ብቐዳማይ ነጊረካ ነይረ። እንታይ ኢለያ ነይረ መሲልካ? እቲ HIV ትኸዶ እምበር ኣይመፀካን ኢለካ ነይረ። እወ። ኣነ ሃነፍነፍ እንተዘይብል፣ ኣነ እንተዘይኸዳ፣ ኣብ ገዛ እያ ከይደ እያ። ምመፃኒ ዶ መስለካ? ኣነ ኣደብ ክገብር ዘለኒ። ኣነ ኣደብ ክርክርክ። ዋላ እሳ ኮነ ኢላ ትግበሮ። ኮነ ኢሉ ዝገብር እኮ መሊኡ ኣሎ። ኮነ ኢሉ ዝገብር መሊኡ፣ መሊኡ ኣሎ። ግን እስኻ ንነብስኻ እስኻ ኻ ዋሕሳ። ንነብስኻ እስኻ ኻ ዕርዳ። ንነብስኻ እስኻ ኻ ዋልታኣ። የለዋን እኮ ይኹን። ሰብ ሓዳር እኮ ክገረካ ኣብ ገዝአን ኮፍ ኢለን ከለዋ ዝመፀን ኣለዎን። ከይወፃ። ከይወፃ። ሰብ ሓዳር፣ ኣነ ዝፈልጠን። ሰብ ሓዳር። ሰብ ሓዳር ከኣለዉ ካብ ገዝኦም ከይወፁ ዝመፅኦም ሰብኡት ኣነ ይፈልጥ። ኣንስቶም ደምፃሎም። ኣይ ብኢዶም፣ ኣይ ብኢዶም፣ ኣይ ብኢዶም። ተን ኣዋልድ ኣይ ብኢደን ብእግረን ኣሰብኡተን ደምፅለን። ተን ኣሰብኡት ከዓ ከምኡ ዝመፅኦም ኣነ ዳርጋ 20 30 ፈልጥ ክገርመካ። ንስኻ ጥራይ ትፈልጦም እዮም እዚኦም። እወ፣ እዚኣ ትፈልጦ እዮም። ካልእ እዝግሄር ዋንኡ ከዓ ኣሎ። ስለዚ ሲ፣ ሕጂ ዋላ ትኸዶ እምበር ኣይመፀካ እንትብልካስ፣ ሓደ ሓደ ግዜ ከዓ ኣብ ገዛኻ ከዓ መፀካ እዩ። ኣይ ብኢዳ፣ ብእግርኻ። እዚ ቀሊል ነገር ኣይኮነን ትብሎ ዘለኻ። ንስኻ ንነብስኻ ኢኻ ገኒሕካ እምበር፣ እዚኣስ ንዓይ ከምዚ ገይራ ተሕልፈለይ ኢልካስ፣ ካልእ ስጉምትታት እውን ዘይድረኽ ኣይኮነን እኮ። ሓሪቕካ ብህይወት እዩ ዝመፀካ ዘሎ እቲ ሰብ። ኣነ ካሪየር እየ ምባል እንታይ ፀገም ኣለዎ? እሱ እንዲ እቲ ቀንዲ መሰረታዊ ነገር ሲ። እቲ ናትካ ተቐቢልና ኣለና፣ ድሓን እንተዘይከዳ ዶ ትብል ኣለኻ። ንሳ ከናፈለጠት ወይ ንሱ ከናፈለጠ ከምኡ ድዩ ክኸውን ዘለዎ? የብሉን። የብሉን፣ ንዓሞ የብሉን። ከመይ ምስልካ፣ ኣነ ሓንቲ ቆልዓ ሓደ ግዜ ከምዚ ብቐዳማይ ዝነገርኩኻ፣ ሓንቲ ኣብዚ እምባሴራ፣ ካብዚ እምባሴራ ጓል ገጀረት ቆልዓስ ንግሆ ትፅንሓኒ። ንእሽተይ ቆልዓ እያ። ክንደይ ገብር እዚ? እዚ ዳርጋ 2 ዓመት 3 ዓመት ገለ እብል። ሕጂ እታ ቆልዓ ስትሬት እያ ድያ ወለ እንታይ ደኣ ኮይንካ? በዚ ዋርሳይ ሓዲረ ሰኺረ፣ እቶም ምሳይ ደምሰዩ ከዓሲ ናይ ቁርሲ ከይሃቡንስ ኣብዚኣ መኪና ደርብዮም ንኸይዶም ኢላትኒ። ንዕና ይበሊ ዋርሳይ እባ እዚ እዚኣ እንዳ ሻሂ ብቲ ጥቓ መስጊድ ኣላ፣ እንዳ ዳብራ ዳብራ ኢለ። ዳብራ። እወ፣ ዳብራ ዳብራ ሒዘያ ከይደ። ሕጂ ዳብራ ሒዘያ ምስ ወጥኩ ጓል ክንደይ ዓመት ትኸውን እያ? ኢንፋክት 20 ትኸውን። እወ፣ ዕስራታት። ዕስራታት እያ። ሕጂ እንታይ ትብለኒ መሲልካ? እንታይ ክደኣ ሕጂ እሞ ምሳይ ዶ ትኸዲ ይብላ። ብሓቂ ዋላ ኣብ ጋዜጣ ፅሒፈያ፣ ኮኾብሲ ኮኾብ ወጋሕታ ረኺባ ኢለ ፅሒፈያ ኣብ ጋዜጣ ሓዳስ ይርከብ። ምሳይ ዶ ትኸዲ ኢለ፣ ሓራይ ኢላትኒ። ሕጂ እንታይ ኢና እሞ ብፅሑ ዲና ወላ ብኮንዶም ገለ መለ ብላ ኣነ። እወ፣ ብዘይ ኮንዶም እንተኮይኑ 1000 ቅርሺ፣ ብኮንዶም እንተኮይኑ 500 ትብለኒ። ድሓር እዛ ታሴራ ናይ ማሕበር ብድሆ ኣውፅእ ኣቢለ ይህባ። ጓል ሰንቢዳ እንታይ ትፈልጠኒ ንዓይ እስካ ሕጂ ከምኡ ትብለኒ ኢለ። ከምዚ ትኾንኩ ኢሉ 500 ዘይኮነስ 5 ሚልዮን ኢኻ ሂብካኒ ኢላትኒ። ክሳብ ሕጂ መሓዛይ ኮይና በቃ ካብ ተቆጢባ ካብ ተማሂራ ካባይ። ጎስጓሲ ንባዕሉ። ጎስጓሲ። እዚ ፈኒኻ ኢኻ? ፈኒየ። ኣብ ሚድያ? ሚድያ ፈኒየ ጋዜጣ። ሕጂ እንታይ ኢለ መሲልካ፣ ኮኾብ ወጋሕታ ኒና ተረኺብና፣ ኮኾብሲ ኮኾብ ወጋሕታ ረኺባ ኢለ። ኣርእስቲ ቁሩብ ከምዚ ይዝክራ እየ። ብዙሕ እንዲኻ ትፅሕፍ ነርካ? እወ፣ ከምሳት ሕጂ እዚታት እዩ እቲ ሕጂ ጎስጓስ። እቲ ጎስጓስ እዩ ንባዕሉ፣ እዚ ጎስጓስ እዩ። ትረዲእኻ? ከምዚ ኢልካ ክትነግሮ ከለኻ እቲ ዘንብብ ካልእ ሰብ በታ ናይ ኮኾብ ገይሩ ይምሃር፣ ካልእ ሰብ ከዓ ምሃር። ቅድሚ ከተራኺቦማ ዶ ኾኑ እቶም ምስኣ ዘይከፈሉኒ ዝበለቶም? እወ እወ፣ ብድሕሪኡ ወሲደያ ተመርሚራ ነፃ ፀኒሓ ገለ ኮይና። ካብ ሕጂ ንኔው ትምህርቲ ትኹንኪ ኢለ እያ፣ በቃ ትምህርቲ ትኹንኪ ኢለ እያ። ንድሕሪት መልሰካ እዮብ፣ ምስታ ሕፅይትኻ ደም ምርመራ ክትገብሩ ከለኹም እዩ ተፈሊጡ ማለት እዩ ከም ዘለካ። እንታይ ተሰሚዑካ? ንሳኸ እንታይ ኢላ? ምስ ከድና መርመራ ኣቲና፣ እንታይ ኢኹም መምፂእኹም? መርዓ ክንመርዖ ስለ ዝኾንና ኣብዚ ሚያዝያ ባ መስከረምሲ መርመራ ክንገብር እሞ ድሕሪኡ ከዓ ኣብቲ ናይ 3 ወርሒ ከዓ ተመሊስና ክንምርመር ስለ ዝደለና ኢና እሞ ውፅኢትና ክንፈልጥ ኢልና መፂና ንበሃል። ሕፀ ግን ጌርና ኣለና ኢልና። ሕራይ ፅቡቕ፣ ከምኡ ስጉምቲ ምውሳድኩም ኣብቲ ተኣፋፊ ህሞት ሕማቕ ግዜ ዝነበረሉ እዋን ስለ ዝኾነ ኣዚኹም ንፉዓት ገለ ኢላ። ሽዑ ቅድሚኡ ርክብ ዝኾነ ኣይነበረን ነይርኩም ዶ ትኸውን? ምስኣ ብፍፁም ርክበና ከምዚ ብእውነት ናይ ብሓቂ ክገርመካ ፆታዊ ርክብ ማለት እዩ። ፆታዊ ርክብ ብእውነት ናይ ብሓቂ ክገርመካ ንዕ ከምዚ ንሓላለይ ግዲ ክገብራ ኢለ ሓሲበ ኮይነሲ ምስኣ ዝኾነ ነገር ኣይፈፀምኩን። ብካልአይ ጥራይ ትፍፅም ነይረ። እወ፣ ሕጂ እሳ ሓበን ትስምዓኒ፣ ንሳ ንዓኣ ከምኡ እሳሲ ምሳይ ዘይምልባታስ ሓበን ትስምዓኒ፣ ንዓይ ዓባይ ክብሪ እያ። እወ፣ ስጋብ ሕጂ ከዓ ትሕውነትና ከዓ ዕቁብ ኣሎ። እወ፣ ሕጂ እንታይ ክብለካ፣ ሽዑ ምስ ወለደት እሞ ውፅኢትኩም ብሓደ ክነግረኩም ድልዋት ዲኹም ትብለና። እወ በሉ፣ ሕጂ ሓዲኹም ውፁ ትብል፣ እሳ ትወፅእ። ሽዑ እስኻ ኣብዚ 90 መዓልቲ እንታይ ዜርካ ኔርካ ዲኻ፣ ገለ ኔርካ ዲኻ፣ ገለ ጌርካ ተጋጊኻ ትፈልጥ ዲኻ፣ ገለ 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 ትብለኒ። እወ፣ ከምሳት ከምሳት ገይረ ነይረ ገለ ይብላ። እወ፣ ኣቐዲመ ከዓ ቅድሚኡ ምስታ ጓል ምስ ተጠራጠርኩ ተመርሚረ ነይረ። ሽዑ ነፃ ኮይነ ነይረ። ምስቲኣ ጓል ምስ ተጠራጢረ፣ ሓሚማ ምስ ሰማዕኩ ተጠራጢረ። ድሓር ሽዑ ነፃ ፀኒሐ። ሽዑ ግን 90 መዓልቲ ይመላእኹን ነይረ። ኣይመላእኹን ነይረ። ሽዑ ከምዚ ሎሚ ኣይኮነን። ኣብ 90 መዓልቲ ኢኻ ትፈልጦ እቲ ውፅኢት። ውፅኢት ከዓ። እወ። እወ። ሽዑ ድሓር ንዓኣ በቲኣ መጀመርታ ነፃ ዝወፃእኩዋ ብኣ ተኣማሚነ ከዘልካ። ብኣ ተኣማሚነ ምስ ኮትኩ ሽዑ እታ 90 መዓልቲ መሊኣ፣ ኣነ ኸዓ ከምዛ ዓንተይ ዝበልኩዋ እንድዩ ኣፍልጦ ኣይነበረንን። ከምዚ ሕጂ ዘለኒ ኣፍልጦ ኣብ ልዕሊ HIV ዘለኒ ብቕዓት ገለ ከምኡ ኣይኮነን ነይሩ። እወ። ሽዑ ድሕሪ 90 ፊልም ምስ በልኩ ንኣነ ፀንሓኒ፣ እቲኣ ሕፂተይ ከዓ ፀፀንሕ። ሽዑ በዚኣ እስኺ ነፃኺ፣ እሱ ከዓ ተሰካሚ እዩ ምስ በለታ፣ እዚኣ ትስንብድ ጓል ሽዑ ትነብዕ በቃ፣ በቃ። እወ፣ ምክንያቱ ትምኒት ነይረና፣ ፅቡቕ ትምኒት ነይረና። ብሓደ ክንነብር ከዓ ባህጊ ነይረና። ብዝኾነ ኣይቀፀለን። ድሕሪ እዚ ናትካ ስምዒት ከመይ ነይራ ሽዓ? ከምኡ ምስ በለት? ከምኡ ምስ በለት፣ መቸም እታ ቆልዓ ሽዑ ከይዳ ማለተይሲ ተተሓሒዝና ከይድና። ድሓር ናበይ ኢኻ ደኣ ገለ ትብለኒ። ገዛ ንዓናይ ትብለኒ። ድሓን ኣይከይድን እየ ገዛ ይብል ኣነ። ሽዑ ኣነ ብጣዕሚ ይስምዓኒ እሞ ይስምዓኒ፣ ኣብዚ ባር ሉል ቀይሕ ባሕሪ ከይድ፣ ባር ሉል ቀይሕ ባሕሪ ከይድ። ነዚ ረቂ ተተብተብክዎ፣ ተተብተብክዎ፣ ተተብተብክዎ። ኣብ ምኽርን ገለን ኣይበጻሕካ? ኣይበጻሕኩ። እወ። ተተብተብክዎ፣ ኣብ ዘልካ። እወ። እወ፣ ካብኡ ይሕለፍ ኢለ በቃ። እወ፣ እወ፣ ከቢድ ነገር እንዲ። እወ፣ ሕጂ ያ። እንታይ ይመስለኒ ነይሩ ሽዑ መሲልካ? እታ 2002 ሲ ዝሰግራ ኮይኑ ተሰማዓኒ። እዛ ሓቂ ክነግረካ። ከምዚ ኣለካ ተተባሂልካስ ከምዚ ትመውት። ትመውት 6 እወ። ወርሒ ገለ ትጸንሕ ገለ ሕጂ ዶ ኮይኑ ክንሕሱ ኮይና። እወ። ከምኡ እዩ፣ ከምኡ ስለ ዝመሰለና ሕጂ ምሕላፍ፣ ምሕላፍ፣ ክትሕለፍ እታ ህይወቱ ገለ ኢልካ። እወ፣ ቀሊል ይመስል ሕጂ። ቀሊል እወ። ሕጂ ክትዛረበሉ ከለኻ ከምዚ፣ ዋዛ መስል። ዋዛ መስል፣ ፊክሽን ምካ መስል፣ ምሽ ኣለካ? እወ፣ ገለ ኣይኮነን። ሽዑ ዝነበረ ክብደት ኣይትረኣዮ። እወ፣ ክብደት እዩ ነይሩ። HIV ከዓ ከምዚ ሎሚ ኣይኮነን ነይሩ። ከምዚ ሎሚ፣ ናይቲ ሰብ። ከምዚ ሎሚ ኣይኮነን። ሽዑ ከቢድ እዩ፣ ኣዝዩ ከቢድ እዩ። HIV ማለት ሽዑ እወ፣ ኣለዎ ተባሂሉ፣ ዋ፣ ወረ ምንጻል። ክንደይ ተነጽሎን ኣድልዎን ነይሩ፣ ምንጻል ነይሩ። እወ። እዚ ኣለዎ እንተተባሂልካ ካልእ ነገር እዩ ዝመጽእ እቲ ነይሩ። ንቕሓት ከምዚ ሎሚ ኣይኮነን። ከምዚ ንቕሓት ከምዚ ኣይኮነን። እወ። ስማዕ እሞ፣ ኣነ እኮ ኣለኪ ተባሂላ ኣብቲ ግዜ እቲ ኣነ ሓንቲ ጓል ዝፈልጣ ኣለኪ ተባሂላ ክገርመካ፣ 8 ወርሒ ኣብ ገዝኣ ዝዓጸዋ እኮ ፈልጥ እየ፣ ስድራ ቤታ። ከይዳ ኣሜሪካ ኢሎም። ከላቡ። ከላቡ። ኣይቀርብዋን ንኾን ኣይቀርብዋን። ኣሎ። ኣብ ሓንቲ ብሰለስተ ብኣርባዕተ ገዛ፣ ቪላ ገዛ ከለዎም ኣብ ሓንቲ ብሰለስተ ብኣርባዕተ ገዛ ሰርቪሳት እወ። ኣብኡ ኣቐሚጦም ነታ ጓል ከምዚኣ ገይሮም መኣዲ ይቐርቡላ ነይሮም። እታ ኣዲኣሲ፣ ኣዲኣ ወላዲታ ዝወለደት ኣዲኣሲ፣ ነታ ማዕጾ ክፍት ኣቢላ፣ ነታ ሸሓኒ ድርቢ ስድድ ኣቢላትላ ትኸይድ ነይራ። ጓል እዚ ክትብላ ኣይትኽእልን ኢኻ መልክዓ ነይራ። ኣብኣ ከላ ኣብ ውሽጢ 8 ወርሒ ንመንክሓት ርእሳ ከምታ ሽም ረጊፉ። ከም ቆጽሊ። ከም ቆጽሊ ረጊፉ። ከምዚ ሽባኻ ኩሉ ከምኡ ርግፍ ኢሉ ኣብ ውሽጢ 8 ወርሒ በሊ መሓዛ እያ ነጊራኒ። በሊ ሒዘኪ ክወጽእ እየ ኢለ ሒዛትኒ ከይዳ መሓዛኣ ከውጽኣ ምስ ሓሰብኩ ዓርቢ ቀዳም መዓልቲ ስለ ዝኸድኩ ዓርቢ ምሸት እያ ነጊራኒ እታ ጓል። ቀዳም መዓልቲ ስለ ዝኸድኩ ሶኒ ክመጻኪ ሕጂ ሕክምና ስለ ዘየለ ኢለያ ሶኒ ዳስ ክስራሕ ጸኒሕኒ። ዓሪፋ። ዓሪፋ ጸኒሓት። ከቢድ። ክንደይ ህይወት ኢና እኮ። ንቕሓትካ ኣይነበረን። እወ፣ እወ። ብናይ ሓንቲ ሰከንድ ስሕታን እንጂ ስሕታን እዩ፣ እዚ። እወ። እቲ ወዲ ኸዓ እቲ ዝለበዳ ኸዓ ሱዳን እዩ ሃዲሙ። ሽዑ እታ ዓርቢ እታ ቀዳም ኣጻዊታትኒ እያ። ክናስሓልካ ደኣ እምበር፣ ሕጅስ ኦሮማይ ኣብ ጥፉእ ኣይትዛረብ ክፉእ ኢላትኒ። ኦሮማይ ከይደ እየ ትብለኒ። ኖ፣ ኖ፣ ኣይትኸድን ኢኺ ኣጆኺ። እ? ኣጆኺ ዋላ ድሒንኪ ክትምርዓዊ ትኽእሊ ኢኺ። ንዓኺ ዝመስል ሰብ። ባዕለይ ዋላ ክምርዓውኪ እየ፣ ገለ ብላ፣ ኣነ ኸዓ። እወ፣ እወ፣ ተጸናንዓ። ተጸናንዓ። እወ። እንታይ ዘለዎ እዩ? ገለ፣ ገለ ኢላ ምስ ግን ኣብ ሓንቲ ዘይተዓወትኩላ ስራሕ ዝብላ እዚኣ ኣብ ህይወተይ። ባዕልኻ ዲኻ እቲ ምጽንናዕ ኣስሪጽካዮ ብኣእምሮኻ ወይስ ካልኦት እዮም ተራ ኣለዎም ትብሎም ኣለዉ ድዮም? ብኸመይ ኢኻ ጽንዕ ኢልካ እወ፣ ሓቂ ዘረባ ኣብ ናይ ስድራ ቤተይ ታሽ ኣብ ጎነይ ምዃኖም ሓደ ሽዑ ዶ ፈሊጦም? ከመይ? እወ፣ ሽዑ ፈሊጦም። ባዕልኻ ነጊርካዮም ዋላ? ባዕለይ ነጊረዮም። እወ፣ ባዕለይ። ኣዴኻ ኣቦኻ ነይሮም ድዮም ሽዑ? ከመይ? ኖ፣ ኖ፣ ክገርመካ፣ ኣብ እንዳ ዜና ክምህር ከለኹ፣ ጉስጉስ ከለኻ? ክጉስጉስ ከለኹ፣ ኣነ ክንገር ከለኹ ኣደይ ዓሪፋ እያ ነይራ። ብርኽቲ ኪዳነ ማርያም ጓል እኮ እያ። እወ፣ እወ፣ ዝክሮ። ዝክሮ፣ ካብቶም ቀንዲ ተሰምዓ እውን ሽዑ ንሳ እያ። እወ፣ ሕጂ እንታይ ኢላኒ? እዋይ፣ እንኳዕ እዛ እሞይስ ኣይነበረት ኢላትኒ። ኣብቲ እንዳ ሻሂ፣ ኣብቲ ካፌቴርያ ሲ፣ እንኳዕ ርኢኻ፣ እንኳዕ እዛ እሞይ ኣይነበረት፣ እንኳዕ እዚ ኣይሰምዓቶ ኢላትኒ፣ ተሰሚዕዋ። ዝክሮ እዩ። ርኢኻ ኣለኻ ሕጂ? ሕጂ ርኣያ ሕጂ። እሳ ናይ እሞኣ ሓሲባ። እወ። ንስኻ ናብ ባዕልኻ ዝኣተኻዮ እያ ትብል ዘላ። እወ፣ እወ። እንኳዕ እዛ እሞይ ኣይሰምዐት ገለ ኢላትኒ ንብለካ። ብእውነት እየ ናይ ብሓቂ ዝገርመካ። ሕጂ ከምዚ ዓይነት ታሽሙታት እዩ። እቶም ካልኦት ኣሕዋትካ ብኸመይ ፈሊጦም? ኣቦኻ ኸ? ክነግር ኣቦይ እውን ሽዑ ዓሪፉ እንዲ ብሓደ እዮም ከም ዝበልኩኻ። ኣብኡ ዓንቶይ ዝሓለፈ ሰለስተ ወርሒ ገለ ስለ ዝዓርፉ፣ ደሓር ኣሕዋተይ ንፉዓት ነይረን። ኣሕዋተይ፣ እዘን ኣሕዋተይ ኣዋልድ ሽዱሽተ እየን ንፉዓት እየን። ኣዝየን እየን ንፉዓትን ሓቦ ኣለወን። እንታይ ተሰሚዕወን ክትነግረን ከለኻ? እዚ እሞ እታ ሓንቲ ካብ ኣሜሪካ እያ መፂኣ ነይራ ሓብተይ። እንታይ እሞ ኣለዎ እዚ? ባዕለይ ኣለኹ ኢላትኒ። ተረዲኻ ኣለኻ? ሽዑ ካብኡ ቫይታሚናት፣ ገለ መለ መድሃኒታት ገለ ክትሰደለይ ጀሚራ። ብዙሕ ነገራት ክትሰደለይ ጀሚራ። ብዙሕ ነገራት ትሰደለይ። ሽዑ እዚ ማሕበር ኣይቆመን ነይሩ። እወ፣ ሽዑ ኣይቆመን ነይሩ። ገለ ቫይታሚናት ሽዑ ነተን ኣሕዋተይ ከዓ እክብ ኣቢላ። ሰልዲ ከዓ ነይርዋ። ናይ ኣሜሪካ ሰልዲ ስለ ዝነበረ፣ ነዚ ባዕልኽን ተኸናኸንኦ። ሓንቲ መዓልቲ ክትፀግቡ ይኹንካ። ሽዑ 40 መዓልቲ ገይራ ኣብ ኣስመራ። ናዝሬት እያ ሽማ ሓብተይ። 40 መዓልቲ ገይራ ኣብዚ ሽዑ እንታይ ትብለኒ መሲልካ? 40 መዓልቲ ክልተ ደቃ ሒዛ መፂኣ። ክልተ ደቃ። እቶም 40 መዓልቲ ምስቶም ደቃ ኣብሊዓትኒ። ምስቶም ደቃ። እወ፣ ይሓልፎ የብሎ ዝበሃለሉ ግዜ እንዲ ነይሩ። ዝነበረ እወ። እዚኣ ሽዑ እንታይ ኮይና ትመሲካ? ትብዓት። ድሓር እንዳ ኡራኤል ተሓፀብ ኢላትኒ። ምክንያቱ ሓደ ታክሲ ገዲፉ ዶ ገለ ገለ ሓንቲ ወረ ነይራ፣ ስኡልካ ፊክሽን ዝኾነት ወረ ነይራ። ኣብኡ ምስ ከደ ታክሲ ገዲፉ፣ ዝሓወየ ድሓር እንተሕዊኻኒ ኢልዎ ካብ ኣዲስ ኣበባ ዝመፀ ገለ ገለ ትብል ነይራ። እንዳ ኡራኤል ክልተ ቅነ ተሓፂበ። ካብ ክልተ ቅነ ተሓፂበ ተመለስኩስ እቲ HIV ኣብ ክልተ ደጒሉ ፀኒሑ ምሳይ። ነቓ ይበለ። ነቓ ይበለ። እወ። ተራ ሓኪም ኣለካ ኢሉ ብደም ኣረጋጊፅዎ። ኣረጋጊፅዎ። እቲ ቫይረስ ኣሎ ግድን ማለት እዩ። እወ። ሓቅኻ። ከም ቀሊል ጌርካ ኢኻ ተዕልለሉ ዘለኻ እዮብ። እሞ ሎሚ እዚኣ ካልኣይ ክፋል ኣብዚኣ ክንዓፅዋ ኢና። ሳልሳይን መወዳእታን ክፋል ኣብ ዝቕፅል ክንቅፅላ። ብዛዕባ ህይወትካ፣ ናብራኻ፣ ሓዳርካ እንታይ ይመስል ኣብ ሳልሳይ ክፋል ክንቅፅል። እሺ፣ ፍቓድካ እዩ። ሕራይ። እሞ ዝኸበርኩም ተኸታተልትና፣ ድሮ ሎሚ ካልኣይ ክፋል ተኸታቲልኩም ኣለኹም። ምስ ፍሉይ ጋሻና ኣቶ ኢዮብ ፍስሃጽየን፣ ወይ ከዓ ማህሌታይ ያሬድ ብዝብል ስም ዝፍለጥ። ኣብዚ ካልኣይ ክፋል እምበኣር፣ ሓቂ ነጊሩና ኣሎ፣ ተሰካሚ ምዃኑ። ከምቲ ገሊኦም ዝጠራጠርዎ ነዊሕ ዓመታት ምጽንሑ ሓደ ካብቲ ጥርጣረታት ክፈጥር ዝጸንሐ እዩ። እንተኾነ ግን ኢዮብ ከምዚ ክንሪኦ እውን ዝጸናሕና እቲ ምስክርነት ናይ ማሕበር ብድሆ ይኹን እቲ ናይ ሕክምና ወረቓቕቲ እውን ክንሪኦ ጸኒሕና ኣለና። ንሕና ተጠራጢርና ማለት ኣይኮነን፣ ግን ከምኡ ዝብል ሰብ ስለ ዘሎ ነዚ እቲ ንጹር ዝኾነ ሓበሬታ ጌጋ ስእሊ እውን ንኸይህብ ማለት እዩ። ናይ ኢዮብ ሓቀኛ ተሰካሚ HIV ምዃኑ ንሕና እውን በዚ ንሪኦ ከነርእየኩም እውን ዝጸናሕና ወረቓቕቲ ሰነዳት ኣረጋጊጽና ኣለና ማለት እዩ። በዚ ኣጋጣሚ ንኢዮብ ኣዚና ኢና ነድንቐካ። ቀሊል ነገር ኣይኮነን፣ እዚ ተካይዶ ዘለኻ ጎስጓሳት ማለት እዩ። ኣብ ሳልሳይ ክፋል ከኣ ብዛዕባ ሓዳርካ፣ ናብራኻ ብዝምልከት ስፍሕ ዝበለ ዕላል ከነካይድ ኢና። ነዚ እውን ክትከታተሉ ብኣኽብሮት ካብ ሕጂ ቆጸራኹም ምሳና ክኸውን ንዕድም። ዕድመን ጥዕናን ንምነየልኩም። ኣብ ዝቕጽል ሳልሳይ ክፋል የራኽበና። ሰላም።